بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ሕጽር ዝበለ መልሲ ብዛዕባ ጽሒፈዮ ዘለኹ ክዛረብ እየ። ክገልጾ ከለኹ ግን ብጣዕሚ፣ ብጣዕሚ፣ እንታይ እሞ ክብለኩም፣ ኢሪቴት ኮይነ እየ ዝስምዓኒ ዘሎ። ብጣዕሚ ኢሪቴት ኮይነ ኣለኹ። ኢሪቴት ማለተይ ከዓ ሰብ ብኣውዲ ይኹን፣ ኣነ ቀዳማይ ነገር ኣይሕሱን እየ ክነግረኩም። ገሊኦም ሰባት ስቕ ኢልኪ ባዕልኺ ኩነታት ኣምጺእኺ ትዛረቢ ትብሉኒ። ካብ ቀረባ ይኹን ካብ ርሑቕ እንዳመጸ፣ ከም ማዕዳ መሲሉ ብዛዕባ ፖለቲካ ኣይትዛረቢ፣ ብዛዕባ ፖለቲካ ኣይትዛረቢ፣ ብዛዕባ ፖለቲካ ኣይትዛረቢ። 10 ግዜ ገሊጸ፣ ወጽየ፣ ተዛሪበ፣ ክንደሻዕ ኢለ። ከመይ ሰብ ከረዳእኩም ኣንቱም ከምኡ ኢልኩም ትዛረቡ ዘለኹም ሰባት? ሓደ ሰብ ናይ ዓዱ፣ ናይ ሃገሩ፣ ናይ ህዝቡ እንተተዛረበ ፖለቲካ ይበሃል? ንዓኻትኩም ናይ ዓድኹም፣ ናይ ሃገርኩም፣ ናይ ገለ ክትዛረቡ ዝኹሉ ዓመታት፣ ዝኹሉ ስኒን ኣላ ንሰምዓኩም ነርና። ናይ ሃገርኩምን ናይ ዓድኹም ክትዛረቡ ወላ ሓደ ሰብ ተቃውመኩም የለን። እንታይ ኹም ኮንኩም? እዋ፣ ንዓኻትኩም እንድሕር እቲ ንትግራይን ህዝቢ ትግራይን ምጥፋእ ዘድልየኩም ኮይኑ፣ ኣነ ንኣየ ክጠፍእ ኣይደልን እየ። ህዝበይን ሃገረይን ስለ ዝኾነ ክጠፍእ ኣይደልን እየ። ሕማቕ ክበጽሖ ኣይደልን እየ። ኣነ እዚ ርእይቶ እየ ዝዛረብ ዘለኹ። ብዛዕባ ምንታይ ፖለቲካ እሞ ተዛሪበኩም? እስከ ንገሩኒ። እንታይ ኢለ እየ ተዛሪበኩም? ፖለቲካ ክዛረብ ዲኹም ደሊኹምኒ? እቲ ቀንዲ ክትሰምዕዎ ናሃተይ ርእይቶ ድልየት ተሊኩም ከኣ ክዛረብ ይኽእል እየ፣ ጸገም የብለይን። ግን ኣነ ምስ ዙልም ዛልም ግን ኣይከውንን እየ፣ ኣይድግፍን እየ። ምኽንያቱ ሓደ ህዝቢ፣ ሓደ መንግስቲ ወላ ሓደ ዝኾነ ሰብ ከጥፈአካ ንዓኻ ዝመጸካ፣ እንኳን ዶ ብመንግስቲ ደረጃ ብውልቀ ሰብ ከማን ኣነ ተቃዋሚት እየ። ኩሉ ግዜ ተቃዋሚት፣ ተቃዋሚት እየ። ኣነ ንሓደ ሰብ መንነቱን ድልየቱን ክብሩን ክሕሉን ዝድግፍ ሰብ እየ። ማንም ይኹን፣ ናይ ጓል ኣንስተይቲ ይኹን፣ ናይ ገለ ይኹን፣ ናይ ተወጻዒ ይኹን፣ ናይ ማንም ይኹን። ስለዚ እንታይ ኢኹም ደሊኹም ካባይ? ንምንታይ ኢኹም 10 ግዜ ከምኡ ትብሉኒ? ኣነ ኣይፈልጥን እየ። ኣነ ኸኣ ነጊረኩም እየ። ፖለቲካ ክኣቱ ተደልየ ዝእውደኒ ሰብ የብለይን፣ ዝኽልክለኒ ሰብ የብለይን። ክዛረብ ይኽእል እየ ብዛዕባ ፖለቲካ ተደልየ ከማን። ማንም ኣይእውደንን። ንኣኑ እስልምና ኣይክልክልን እዩ። እቲ ፖለቲካ ንዓኻትኩም ፍቓድ ጌርኩሞ፣ ንዓኻትኩም ይፈቕደልኩም ኮይኑ መብትኹም ክትሓቱ፣ ብዛዕባ ድሌትኩም ክትሓቱ፣ እዚ ኩሉ ዓመታት ንሰምዕን ንፈልጥን ኢና፣ ነንብብ ኢና፣ ንርኢ ኢና፣ ደናቑር ኣይኮናን ክነግረኩም። ኣብ ናይ ካልእ ሰብ ክበጽሕ ከሎ ግን፣ ነቲ ዝድግፈኩም ወይ ንዓኹም ንመስልሓትኩም፣ ናይ ባዕልኹም ንጠቕምኹም ንዓኹም ሲ ንሕና ክንጠፍእ ኣለና። ሌ፣ ንምንታይ? ናይ ምንታይ ዝኾነ ኢና ንሕና ንጠፍእ? መን እዩ፣ ኣየናይ ዲን እዩ ፈቒዱልኩም ከምኡ ክገብር? ብዲን መሸፈኒ ጌርኩም ፖለቲካ ይትእተው፣ ፖለቲካ ይትእተው 10 ግዜ እንታይ ክገብር? ያሬት ፖለቲካ ኣትየ ከማን ቁም ነገር ክገብር ይኽእል ተዝፈልጥ ነይረ ምገበርኩ ነይረ ክነግረኩም። ግን ኣይክእልን። ምክንያቱ ኣነ መደበይ ኣይኮነን፣ ቦታይ ኣይኮነን፣ ድሌተይ ኣይኮነን። ነቲ ህዝቢ ዘሎ ከዓኒ፣ ንመንነቱን ንህይወቱን ዝቃለስ ዘሎ ህዝቢ ኸዓ ኣብ ጎኒ እየ፣ ኩሉ ግዜ ኣብ ጎኑ ክኸውን እየ። ማንም ህዝቢ፣ እንኳን ዶ ህዝቢ ትግራይ፣ እንኳን ዶ ህዝበይ፣ እንኳን ዓደይ፣ መንነተይ፣ ወለደይ ታሪኹ ኩሉን ዘረከቡኒ ህዝቢ፣ ማንም ሰብ ከማነ ህዝቢ ፈለስጢን እዚ ኩሉ እንዳተቃለሰ፣ እዚ ኩሉ ዓመታት ወርቅናን ጨርቅናን ሸይጥና ንዖም ንድግፎም ነርና ክነግረኩም። ምክንያቱ ናይ መንነት ጉዳይ ስለ ዝኾነ፣ ናይ ሃገሮም ስለ ዝኾነ፣ ናይ ገለ ስለ ዝኾነ፣ ገለ ዓዲ መጺኡ ኪዱ ሕተቱ ኣብ መስጊድ ናይ ዘይንድግፎ ዓዲ ይነበረን። መገዛ ዓድና ግን ሕጂ ንዑ ኣዋጺ ኹማን ክንብለኩም ሓግዙ ክንብል ከማነይ ኣይንደልን። ንምንታይ? እዚ ኩሉ ህዝቢ ጽልኢ እንዳርአየ፣ ንዓ ሃበኒ ሓገዝ ገንዘብ ክትብሎ ኣነ ሳንቲም ኣይቅበልን ካብ ከምዚ ዓይነት ህዝቢ ክነግረኩም። ምክንያቱ ብፍትወቱ ዘውፅእ ዘሎ ህዝቢ መሊኡ ኣሎ ካልእ። ንስኻትኩም ግን ጽልእኹም ሒዝኩም ኣነ ትግራወይቲ ስለ ዝኾንኩ ንዓኻትኩም ዝኾነ ቃል ዝወፀ ይሕመኩም ኣሎ። ኣነ ክድምስሰ ይኽእልን ትግራወይቲ ምዃነይ ኣይተሓዙለይ። ትግራወይቲ እየ ሕጂ ስጋብ መጠረሽታ። ዝዓጀበ ይስማዕ፣ ዘይዓጀበ ኣይስማዕ። እስልምና ካባይ ክቕበል ዝደለየ ይቀበል፣ ክቕበል ዘይደለየ ከዓ ይጠንጥኖ። ሕጂ ከማን ይጠጠንጥንዎ። ናይ ብሓቂ፣ ናይ ብሓቂ እየ ሓሪቐ ዘለኹ ነግረኩም። ወሓሪቐ ክዛረብ እየ። ኣነ ዝሓብአሉ ነገር የብለይን። ንማንም ሙጃመላ ኣይገብርን እየ፣ ዋላ ንማንም ስምዒተይ እንታይ ሽሙ እንዳኾነ ሱቕ ኣይብልን እየ። ዘብለኒ ምኽንያት ከዓ እቲ ሓቂ ዘይብሉ ኣሰራርሓኹም፣ ሓቂ ዘይብሉ ዘረባኹም፣ ከምዚ ኢልኪ፣ ከምዚ ፈጢርኪ፣ ከምዚ ክትቆምሉ ጥራይ ክትውዕሉ ናሃተይ ዘረባ፣ ትኽክል ኣይኮነን እዩ። ስለዚ ፖለቲካ ማለት ምሕድዳር ማለት እዩ፣ ናይ መብቲ ሰብ ምሕላው ማለት እዩ፣ ሰብ ምኽባር ማለት እዩ። ምንም ካልእ ነገር የብሉን። ኣብ ስልጣን ኮንካ ጥራይ ኣይኮነን እኮ ሓደ ሰብ መብቲ ዝሓትት። ፖለቲከኛ ኮይኑ ጥራይ ኣይኮነን ስልጣን፣ እንታይ ሽሙ መብቲ ዝሓትት። ማንም እዚ እንኳን ዶ ብእስልምና ናይ ኩሉ ሰብ መብቲ ዝሓትት፣ ኣነ ከዓ ተፈጥሮይ ከምኡ እዩ። እሞ ሕጂ ዶ ክፍጠር ኢልኩምኒ? እንደገና ከም ብሓድሽ ኣይፍጠርን እየ። ኣነ ንዙልሚ ኣይቅበልን እየ፣ ንበደል ኣይቅበልን እየ። እንኳን ዶ ኣፍ ኣውፂኡ መንግስቲ ከጥፈአኩም እየ በብሓደ ኢሉ እዚ ኩሉ ታሽሙ ዝገብር ዘሎ፣ እዚ ኩሉ ዝርከብ ዘሎ ህዝቢ መስኪናይ ኣብ ኩሉ ዝበፅሖ ዘሎ፣ ወላ ከምኡ ከይተዛረበ ተዝገብሮ ከማኒ ኣነ ኣይድግፎን እየ። እንታይ ኣነ ንዓይ ከጥፈአኒ እዩ፣ ቀትለኒ እዩ። ከም ሰበይ፣ ካብ ሰበይ ኣይበልፅን እየ ኣነ። ክኸልከል እየ፣ ካብ ሰበይ ኣይበልፅን እየ። ሰብ ንዓላምኡ ኣብ ከምዚ ኩነታት ዘየርአየ መዓስ ኩነታት እዩ ከርኢ? ኣነ ንመስለሓ ንጠቕሚ፣ ንብረት ኣብ ዓዲ ስለ ዘለኒ፣ ዋላ ገለ ህዝቢ ስለ ዝተኣሽሙ ስለ ዘለኒ ኣይግድሰንን እዩ ክነግረኩም። ኣደፍርሐኒ ነገር የብለይን። ምንም ኣነ ሕማቕ ኣይገበርኩን። ስለዚ ንዓይ ዝሓልየለይ ብሓልዮት ዝሓስበለይ እኳ ደሓን፣ ደሓን ጽቡቕ። ኣንቱም 10 ግዜ ግን ትትኽትኹ ትውዕሉ ዘለኹም ግን ኣነ ከም ድላየ ክዛረብ እየ። ኣይትእውድንን ኢኹም ንስኻትኩም። ብሕልፊ ኣንቱም ህዝቢ ንስኻትኩም ህዝቢ። ኩልኹም ዘይኮንኩም እቶም 10 ግዜ ትብሉ ዘለኹም። ንባዕልኹም እዚ ኩሉ ዓመታት ትቃለሱ ኣለኹም ንመብትኹም። ሶ ንምንታይ ንኻልእ ሰብ ትኽልክልዎ? ሌ፣ ያዕኒ መብቲ ንዓኹም ሓላል ንኻልእ ሓራም እዩ? ህዝቢ ክጠፍአልኩም እንዳተሓጎስኩም እንዳበልኩም ሽም እንዳለጠፍኩም ኪዱ እስከ ኣህቲኹም እስከ ረኣይዎ ነናትኩም ፕሮፋይልኩም ኩሉ ትጽሕፍዎ ዘለኹም። ወላ ኣነ ትፈልጡ ዝረኣኽዎ ፕሮፋይል ኣብቲ ፕሮፋይል ዝሪኦ ንህዝብን ንከምዝን ዝገብር ብሎክ እየ ዝገብሮ ዘለኹ ክነግረኩም። ለኣኑ እዚ ላ ፍሬንድ ናተይ ክኸውን ኣይክእልን እዩ፣ ወላ ሓወይ ኣስላማይ ክኸውን ኣይክእልን እዩ ክነግረኩም። ፍጹም ናተይን ናይ ህዝበይን ክጠፍእ ዝደሊ ሰብ ሓወይን ፍሬንደይን ክኸውን ኣይክእልን እዩ። ሙስተሒል። ምክንያቱ ክልተ ዳብል ሞራል ዝበሃል ነገር የለን። ሓደ ወይ ይቕበለካ ወይ ኣይቅበለካን፣ ተወዲኡ። ማንም ዝረኣኽዎ ኣብ ናተይ ከምኡ ዝገብር መብቲ ዘለዎ ወይ ድማ እንታይ ዝበሃል መትከል ዘለዎ ወይ ዓላማ ዘለዎ ዝገብር ዘሎ ህዝቢ ንዓይ መጺኻ ኣይትተሓሳሰበኒ። ኣነ ንኣኑ ንኣነ ናይ ማንም ጥፍኣት ኣይደልን እየ። ናይ ማንም ሕማቕ ነገር ኣይደልን እየ። ከማኻትኩም ኣይኮንኩን ኣነ። ኣነ ምሳኻትኩም ኣይተወዳድሩንን ኢኹም ፈጺምኩም። ምክንያቱ ዓላማይን ድሌተይን ንጹርን ዋድሕን ረቢ ዝፈትዎን እዩ ጥራይ በስ። ንስኻትኩም ንዓኻትኩም ከፍቱ ኢለ ኣነ ግን ዝገብሮ ምክንያት የብለይን። ሕጂ እውን እዚኣ መልእኽተይ መጠረሽታ ግዜኣ ሓደ ሰብ ከይልእኸለይ፣ ወላ ኣውዲ ገይሩ፣ ወላ ደዊሉ፣ ንስኺ ከምዚ ትብሊ ኣለኺ፣ ከምዚ ትዛረቢ ኣለኺ ኢሉ ማንም ከይብለኒ፣ ወላ ቀረባ ናተይ መሓዛ ከማን፣ ወላ ቀረባ ናተይ መሓዛ ከማን፣ ወላ እተን መሓዝተይ ናተይ ዝብለክን፣ ንስኻትክን ኤርትራውያን ኮንክን ኣነ ትግራወይቲ ኮይነ መውቅፍ ክትወስዳ ዝደለኽን ዝደለኹም ውሰዱ። ኣብዚኣ ፈተና እያ። ኣብዚኣ ሓደ እያ ትፍለጥ። ኣማ ንዓይ ሕጂ ኮንኩን ኣነ ትግራወይቲ ኢለ፣ ሕጂ ኮንኩን ኣነ ትግራወይቲ ምዃነይ ፈሊጡኒ ሰብ። ኩሉ ግዜ ከምኡ እየ፣ ንመጻኢ እውን ከምኡ እየ። ዝቕየሮ ነገር የብለይን። ብትግራውነተይ፣ በስላመይቲ ምዃነይ ዝፈተወኒ ፈተወኒ፣ ዝጸልአኒ ኸዓ ሓቢ ይጥዓሞ። ጸልአኒ ትግራወይቲ ኢሉ ኸዓ ሓቢ ይጥዓሞ። ክነግረኩም ሕጂ። እቶም ኣንቱም ጸላእቲ፣ ኣንቱም ኣብ ውሽጥኹም ጥራይ ጽልኢ ዝሓዘለ ካልእ ወላ ሓንቲ ዘይብሉ፣ ውሽጥኹም ብጀካ ጽልኢ ካልእ ዘይብሉ፣ ንስኻትኩም ንርእስኹም ኣይትኾኑ፣ ንሰብ ኣይትኾኑ። ኣነ ግን እዚኣ መትከለይ፣ እዚኣ ፍለጡለይ፣ ሸር በሉለይ፣ ኣይትረብሹኒ። ለው ሰማሕቱ ኣይትረብሹኒ። ኣነ ዝደለኽዎ ፕሮግራም ከቕርብ እየ፣ ዝደለኽዎ ክዛረብ እየ፣ ዝደለኽዎ ዓላማ ከብጽሕ እየ። ተወዲኡ። እዚ በዚ ጸወታ ነገር የለን እዩ። ኣነ እንኳን እዚ ሃገር እዚ ስዊድን እዚ ደየገደደኒ ሃገር ስዊድን ኮይነ፣ ኢትዮጵያዊት ኮይነ፣ ወላ ትግራወይቲ ኮይነ፣ ወላ ምስላሚቲ ኮይነ፣ ወላ ድላየ ኮይነ ክነብር ዝሃበኒ መብቲ እኮ እዩ። ንስኻትኩም ኣይኮንኩም ሂብኩምኒ። ንስኻትኩም ኣይኮንኩም ሂብኩምኒ። ወላ ዓደይ ወላ ንስኻትኩም። ኣብ ዓደይ ክወጽእ ክኣቱ ኩሉ ግዜ ብፍርሒ እንዳኣተኹ እንዳወጽኹ እየ ከማን ኣሕሊፈዮ ዕድሜና ምሉእ። ሓንቲ መብቲ ዘለዎ ሃገራት እኮ ኣይሓዝኩምን ኢኹም ንስኻትኩም። ጋና፣ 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 ጋና። ኩሉ። ሕጂ ንስኻትኩም ኣብ ወጻኢ ኮንኩም ግን ኣብ ጽቡቕ ናብራ እንዳነበርኩም፣ ኣብ ዲሞክራሲ ዘለዎ ዓዲ እንዳነበርኩም፣ ንስኻትኩም ክፍኣትኩም ከኣ ክኸፍእ እምበረ። ክትከፍኡ፣ ብጣዕሚ ክትከፍኡ። ምኽንያቱ ክፍኣት እዩ እዚ። ብጣዕሚ ክፍኣት እዩ። ምኽንያቱ ንስኻትኩም ጽቡቕ እንዳሃለኹም ንኻልእ ሰብ ሕማቕ ትምነዩ ህዝቢ። ኩሉ ይኮነን። ተኸታተልተይ ኣይትሓዙለይ። ግዴታ ነዞም ከምዚኦም ዓይነቶም ግን ክምልሰሎም ኣለኒ፣ ክሰምዑ ኣለዎም። እዚኣ ሓጻርን መራርን እያ። መጨረሻ ግዜ ክትከውን ተስፋ ይገብር። ኣይግድሰኩምን እዩ። ብዛዕባ ድላይ ክዛረብ እዩ። ብዛዕባ ትግራይ ክዛረብ እየ፣ ብዛዕባ ታሪክ ትግራይ ክዛረብ እየ፣ ብዛዕባ ህዝቢ ትግራይ ክዛረብ እየ፣ ወፃ ናይ ትግራይ ክዛረብ እየ። ትግራይ፣ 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 ዓለም ሙሉእ ከማነ ትግራይ ኢሎም ተዛሪቦም። ሙሽ ደኣ ኣነ ዓደይ ብምክንያት ዘምፅኦ፣ ብክፍኣት ዘምፅኦ፣ ደቂ ምስሪ ይዛረቡ ኣለዉ ብዛዕባ ትግራይ፣ ደቂ ዓዲ እንግሊዝ ይዛረቡ ኣለዉ፣ ደቂ ኣሜሪካ ይዛረቡ ኣለዉ፣ ደቂ ዓለም ሙሉእ ይዛረብ ኣሎ ትግራይ ኢሉ። እንታይ ኣባይ በፂሖም ንዓይ ትኽልክሉኒ? ኣነ ሑራ፣ ኣነ ነፃ እየ፣ በቃ ሑራ እየ። ንዓኻትኩም ዝምልከተኩም ኣይኮነን። ንስኻትኩም ከዓኒ ናይ ባዕልኹም ታሪክ ስርሑ፣ ኩሉ ነናቱ ታሪክ ይሰርሕ። እዚኣ ነው ጥዕምትኹም። ደሓን ዋዕሉ። ሰላም ዓለይኩም።